ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ፕሬዚደንት ፑቲን ውግእ ጠጠው ክብል ምእንቲ ምስ ኤርዶጋን ኣብ ዝተዘራረበሉ ዘቕረቦ ቅድመ ኩነት፣ ኣብዚ ሎሚ ንመበል 11 መዓልቲ ቀጺሉ ዘሎ ኲናት ዩክሬንን ሩስያን ዘሎ ሓፈሻዊ ሓድሽ ዜናታትን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ደወል ክትጥውቑን ብኽብሪ ይዕድመኩም። ኲናት ዩክሬንን ሩስያን ሎሚ 11 መዓልቲ ሒዙሉ ኣብ ዘሎ እዋን፣ ንርእሰ ከተማ ዩክሬን ኪየቭ ንምሓዝ ዝካየድ ዘሎ ኲናት ይቕጽል ከም ዘሎ፣ ኣብ ደቡብ ዩክሬን እትርከብ ከተማ ማሪዮፖል ዘለዉ ህዝቢ ንምውጽኦም ካልኣይ ፈተነ ይግበር ከም ዘሎን፣ ብመሰረት ምስ ናይ ሩስያ ሓይልታት ዝተገብረ ስምምዕ ከኣ፣ እቲ ምውጻእ ብቆጻጸራ እቲ ከባቢ ሰዓት 12 ክትግበር እዩ መደባት ተታሒዙ። ክሳብ ሕጂ ግና ኣብ ባይታ እንታይ ምዕባለታት ኣሎ ዘይተፈለጠ ዘሎ ኮይኑ፣ ብዛዕባ ምውጻእ እቲ ተኸርዲኑ ዘሎ ህዝቢ ብሕጂ ሓበሬታ ክዝርጋሕ ምዃኑ ተገሊጹ ኣሎ። ከም ዝፍለጥ ትማሊ ዝተሓስበ ምውጻእ ናይቲ ህዝቢ ብሰንኪ ናይ ሩስያ መጥቃዕቲ ዕዉት ክኸውን ኣይከኣለን። እዚ ከምዚ ኢሉ እንከሎ ድማ ፕሬዚደንት ዩክሬን ዘለንስኪ ሰራዊት ሩስያ ንወደባዊት ከተማ ኦዴሳ ንምጥቃዕ ይዳለዉ ኣለዉ ክብል ሓቢሩ። እዚ ዘለንስኪ ኣቕሪብዎ ዘሎ ሓበሬታ ብሕጂ ብሰራዊት ሩስያ ኣብ ግብሪ እንድሕር ውዒሉ፣ እሞ ኸኣ ሰራዊት ሩስያ ንኦዴሳ እንድሕር ሒዞማ፣ ዩክሬን ካብ ጸሊም ባሕሪ ጠቕሊላ ተዓጽያ ሰራዊት ሩስያ ነቲ ደቡባዊ ገማግም ባሕሪ ብምሉእ ክሕዝዎ ማለት እዩ። ብወገን ሰሜን ብፍላይ ድማ ናብ ርእሰ ከተማ ዩክሬን ኣብ ዘሎ ወገን ዘሎ ኲናት ብሓያል መልክዕ ይቕጽል ዘሎ ኮይኑ፣ ኣብ ቅድሚ እቲ ናብ ኪየቭ ዘምርሕ ዘሎ ቃፍላይ ድሩዓት መካይን ሩስያ እትርከብ ኤርፒን እትበሃል ንእሽተይ ዓዲ ኸኣ ኣብ ትሕቲ ደብዳብ ሰራዊት ሩስያ ኣትያ ምህላዋ ተገሊጹ። ብወገን ምብራቕ ድማ ኣብ ኸርኪቭን ሲሚን ሓድሽ ደብዳብ ተኻይዱ ምህላዉ ተገሊጹ። እዚ ናይ ዩክሬን ፕሬዚደንት ብኻልእ ወገን ምስ ቀዳማይ ሚኒስትር ዓባይ ብሪጣንያ ቦሪስ ጆንሰን ዝርርብ ኣካይዱ ዘሎ ኮይኑ፣ ኣብቲ ኣብ መንጎ እዞም መራሕቲ ዝተገብረ ዝርርብ ከኣ ቦሪስ ጆንሰን ሃገሩ ንዩክሬን ተወሳኺ ወተሃደራውን ሰብኣውን ሓገዝ ክትህባ ምዃና፣ ኣብ ልዕሊ ሩስያ ከኣ ተወሳኺ ኣብ ቆጠባኣ ከቢድ ጽልዋ ዘሕድረላ እገዳ ንምግባር ክቕጽሉ ምዃኖም ሓቢሩ። ብወገን ሚኒስትሪ ምክልኻል ዩክሬን ወጺኡ ኣብ ዘሎ ሓድሽ ዘሎ ምዕባለታት ዝምልከት ሓበሬታ ከኣ፣ ሩስያ ምስ ዩክሬን ኲናት ካብ እትጅምር ንደሓር ዛጊት 88 ነፈርቲ ውግእን ሄሊኮፕተራትን ተሓምሺሾማ ዝብል ኮይኑ፣ ቁጽሮም ብንጹር ዘይተፈልጡ ፓይሎታት ድማ ኣብ ቁጽጽር ኣትዮም ኢሉ። ብጀካ እዚ ሓይልታት ዩክሬን ኣብ ደቡባዊ ምብራቕ እትርከብ ስትራቴጂካዊት ወደባዊት ከተማ ማሪዮፖል ንምውሓስ ቃልሶም ይቕጽሉ ኢሉ። ኣጽዋራት ሩስያ ኣብ ክልል ማይኮላይቭ ተታሒዞም ክብል እንከሎ፣ ወተሃደራት ሩስያ ክሳብ ሕጂ በቲ ሓይልታት ምክልኻል ዩክሬን ዝገብርዎ ዘለዉ ናይ ምክልኻል ንጥፈታት ተዓጊቶም ኣለዉ ዝብል ሓበሬታ እዩ ዘርጊሑ ዝርከብ። ብወገን ሩስያ ድማ ብዛዕባ ዝወረደ ክሳራታት ብውሑድ መልክዕ ተገሊጹ ዘሎ ኮይኑ፣ ፕሬዚደንት እታ ሃገር ቭላድሚር ፑቲን ትማሊ ኣብ ዝሃቦ መግለጺ፣ ኣብ ዩክሬን ህይወቶም ንዝስእኑ ወተሃደራት ሩስያ ስድራ ቤቶም ክሳብ 65,000 ዶላር ካሕሳ ክወሃቦም ከም ዝኾነ፣ ተወጊኦም ስንክልና ዘጋጥሞም ድማ 45,000 ዶላር ክወሃቦም ምዃኑ ብምግላጽ፣ ስድራ ቤት ናይቶም ወተሃደራት ይኹኑ እቶም ወተሃደራት ናይ ሩስያ ሓለፋታት ክግበረሎም ምዃኑ እዩ ኣፍሊጡ። ካልእ ፕሬዚደንት ሩስያ ቭላድሚር ፑቲን ብሰንኪ ወራር ዩክሬን ብምዕራባውያን ሃገራት እተገብረሉ ማዕቐብ ውግእ ከም ምእዋጅ ከም ዝቖጽሮ ገሊጹ። ብጀካ እዚ ፑቲን ኣብ ልዕሊ ዩክሬን ንዝግበር ናይ በረራ ምእጋድ ፈተነ ልክዕ ኣብ ኲናት ከም ምስታፍ እዩ ክረአ ክብል እውን ኣጠንቂቑ ኣሎ። ብኻልእ ወገን ድማ ፕሬዚደንት ሩስያ ቭላድሚር ፑቲን ኣብቲ ምስ ፕሬዚደንት ቱርኪ ረጀብ ጠይብ ኤርዶጋን ዝገበሮ ዝርርብ፣ ኣብ ዩክሬን ኲናት ጠጠው ክብል እንድሕር ኮይኑ ዩክሬን ምውጋእ ክተቋርጾ ኣለዋ ከም ዝበለ ኣብቲ ብቤተ መንግስቲ ሩስያ ክረምሊን ወጺኡ ዘሎ ሓበሬታ ተገሊጹ። ኣብቲ ወጺኡ ዘሎ ዜና ከኣ ፕሬዚደንት ሩስያ ቭላድሚር ፑቲን ንመዘንኡ ረጀብ ጠይብ ኤርዶጋን ኣብዚ እዋን ብወገኖም ኲናት ጠጠው ከብሉ ከም ዘይኮኑ፣ ኲናት ጠጠው ክብል እንድሕር ኮይኑ ግና ዩክሬን ምውጋኣ ከተቋርጾ ኣለዋ፣ ከምኡ ከኣ እቲ ናይ ሩስያ ቅድመ ኩነት ብምሉእ ክትቅበል ኣለዋ ከም ዝበለ ተሓቢሩ ኣሎ። ብጀካ እዚ ቤተ መንግስቲ ሩስያ ዝኾነ ክሬምሊን ነቲ ዘሎ ግጭት ንምፍታሕ ሚኒስትሪ ወጻኢ ጉዳያት ሩስያ ምስ ናይ ዩክሬን ሰበ ስልጣን ክዘራረቡ ድልዋት ከም ዘለዉ እውን ገሊጹ። ፑቲን ብጀካ እቲ ምስ ኤርዶጋን ዝገበሮ ዝርርብ ሓደሽቲ ናዚ ከምኡ ድማ ሕሉፋት ሃገራውያን ኢሉ ዝገለጾም ወገናት ኣብ ዶንባስ ደብዳብ ቀጺሎም ኣለዉ ብምባል ሃገሩ ሩስያ ንዶንባስ ምክልኻል ክትቅጽል ከም ዝኾነት፣ ውግእ ዝቋረጽ ከኣ ዩክሬን ውግእ ምስ እተቋርጽ ከም ዝኾነ እዩ ተዛሪቡ። ነዚ ሕጂ ዘሎ ኲናት ኣመልኪቱ ከኣ ሚኒስተር ምክልኻል ዓባይ ብሪጣንያ የሕሊፍዎ ኣብ ዘሎ መግለጺ፣ ሰራዊት ሩስያ ነዚ ውግእ ከምቲ ዝድለ ተዳልዮም ከም ዘይኣተውዎ ድሕሪ ምግላጽ፣ ናብ ዩክሬን ክኣትዉ እንከለዉ ንሰፊሕ ወራር ዘይኮነ ሓጺር ወተሃደራዊ ስርሒት ገይሮም ዝምለሱ መሲልዎም ከም ዝነበረ እዩ ተዛሪቡ። እዚ ናይ ዓባይ ብሪጣንያ ሚኒስተር ምክልኻል ብተወሳኺ፣ ፑቲን ነሽሓት ዝቑጸሩ ሰራዊት ብቐሊል ክቕተሉ ናብ ዝኽእሉሉ ጽርግያታት እዩ የእትይዎም ክብል እውን ነቒፉ ኣሎ። እዚ ከምዚ ኢሉ እንከሎ ድማ፣ ነቲ ክሬምሊን ኣብ ልዕሊ ዩክሬን ዝኸፈተቶ ኲናት ብምኹናን ሰልፊ ተቓውሞ ዘካየዱ ልዕሊ 600 ሰልፈኛታት ሩስያ ተኣሲሮም። ኣብ 21 ከተማታት ሩስያ ነቲ ኲናት ዝኹንን ሰልፍታት ከም ዝተኻየደ ዝሓበረ ኦቪዲ ኢንፎ ዝተባህለ ጉጅለ ክትትል፣ ልዕሊ 600 ሰልፈኛታት ኣብ ትሕቲ ቀይዲ ከም ዝወዓሉ እዩ ገሊጹ። ብመንግስቲ ክሬምሊን ኣብ ቤት ማእሰርቲ ዝርከብ ኣሌክሲ ናቫልኒ፣ ሩስያውያን ነቲ ኣብ ዩክሬን ይካየድ ዘሎ ኲናት ብምቅዋም ሰልፊ ከካይዱ ምጽውዑ ስዒቡ እዩ ብዙሓት ተቓውሞኦም ተቃውሞኦም ከስምዑ ናብ ጎደናታት ሩስያ ዝወፁ። ከም ሓበሬታ እዚ ጉጅለ ኣብ ከተማ ኖቫሲቢርስክ ልዕሊ 200 ተቃወምቲ ኣብ ትሕቲ ቀይዲ ውዒሎም። ኣብ ቀንዲ ጎደናታት ሩስያ ሰልፊ ተቃውሞ ክካየድ ዝጸውዐ ናቫልኒ ኣብ ከተማ ሞስኮ ሰዓት 8፣ ኣብ ሴንት ፒተርስበርግ ሰዓት 5 ሰልፍታት ተቃውሞ ተኻይዶም። ኣብ ሩስያ ንመንግስቲ እታ ሃገር ዝቃወሙ ሰልፍታት ምክያዶም ስዒቡ ጃምላዊ ማእሰርቲ ልሙድ ኮይኑ ኣሎ። ሩስያ ኣብ ልዕሊ ዩክሬን ኲናት ካብ እትኸፍት ንነጀው ኣስታት 8,000 ተቃወምቲ ኣብ ትሕቲ ቀይዲ ውዒሎም ወይ ተኣሲሮም ክኾኑ ከም ዝኽእሉ ኦቪዲ ኢንፎ ሓቢሩ ኣሎ። ትማሊ ቀዳም ኣብ መላእ ዓለም ነቲ ሩስያ ኣብ ልዕሊ ዩክሬን ትገብሮ ዘላ ወራር ዝኹንን ሰልፍታት ተቃውሞ ምክያዶም ስዒቡ እዩ ሎሚ ሰንበት ኣብ ሩስያ ሰልፈኛታት ተቃውሞ ዘካየዱ። ካልእ ምስዚ ኣብ ዩክሬን ዘሎ ኩነታት ብዝተሓሓዝ ድማ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ምስ መዘንኡ ናይ ዩክሬን ሚኒስተር ወጻኢ ጉዳያት ኣብ ዶብ ፖላንድን ዩክሬንን ተራኺቡ ዝዘተየ ኮይኑ፣ ኣብቲ ኣብ መንጎ እዞም ክልተ ሚኒስተራት ወጻኢ ዝተገብረ ርክብ ከኣ እቲ ናይ ዩክሬን ሚኒስተር ወጻኢ ጉዳያት ሃገሩ ናይ ውግእ ነፈርቲ የድልያ ከም ዘሎ፣ ከምኡ ከኣ ጸረ ነፈርቲ ሚሳይላት ዝኾነ ስርዓት እውን የድልያ ከም ዘሎ ሓቢሩ ኣሎ። ብጀካ እዚ ድማ ናይ ዩክሬን ሚኒስተር ወጻኢ ጉዳያት ሰሜን ኪዳን ኣትላንቲክ ኣብ ዩክሬን ናይ በረራ ዘይካየደሉ ዞባ ክፈጥር ዘይምኽኣሉ ምልክት ሕምቀት እዩ ክብል ተዛሪቡ። ከም ዝዝከር መንግስቲ ዩክሬን ኪዳን ሰሜን ኣትላንቲክ ኣብ ሃገሩ በረራ ዘይካየደሉ ዞባ ክፈጥር እዩ ሓቲቱ መንጻግ ኣጋጢምዎ ዝነበረ። ነዚ ጉዳይ ኣመልኪቱ ድማ ፕሬዚደንት ሩስያ ቭላድሚር ፑቲን ኣብ ዝሃቦ መግለጺ ንክሊ ኣየር ዩክሬን ነፈርቲ ዘይበራሉ ዞባ ንምግባር ዝካየድ ዘሎ ጻዕሪ ንሩስያ ናብ ወተሃደራዊ ግጭት ዝደፍእ ሓደ ስጉምቲ ገይሩ ከም ዝውሰድ፣ እቶም ነቲ ስጉምቲ ዝወስዱ ከኣ ከም ጸላእቲ ከም ዝውሰዱ ገሊጹ እዩ። እቶም ሕጂ ዘለዉ መራሕቲ እቲ ዝገብርዎ ዘለዉ ተግባር እንተቐጺሎሞ ናይ ዩክሬን ናይ መጻኢ ዕድል ኣብ ሓደጋ ከም ዘእትውዎ ክርድእዎ ኣለዎም ክብል እዩ ኣጠንቂቑ ዘሎ። ከም ዝፍለጥ ፕሬዚደንት ፑቲን ኣብ ቀረባ ግዜ ኣብ ዝሃቦ ርእይቶ ነቲ ኣብ ዩክሬን ዝካየድ ዘሎ ውግእ ነቶም ቋንቋ ሩስያ ዝዛረቡ ማሕበረሰብ ወተሃደራዊ ናዝያውያን ጥፍኣት ክከላኸለሎም ከም ዝደሊ ከመኽንየሉ እዩ ፈቲኑ። ነቲ ምዕራባውያን ተንተንቲ ምክልኻል ወተሃደራዊ ወፍሪ ሩስያ ከምቲ ትጽቢት ዝተገብረሉ ኣይሰጎመን ንዝብል ትንታነ ሰራዊትና ኩሉ ዕዮታቱ ከምቲ ክኾኖ ዝግብኦ እዩ ዝፍጽሞ ዘሎ፣ ብዛዕባኡ ፈጺመ ኣይጠራጠርን እየ፣ ኩሉ ነገር ከምቲ ዝተወጠኖ እዩ ዝኸይድ ዘሎ ክብል መልሲ ድሕሪ ምሃብ ፑቲን ብምቕጻል ኣብቲ ውግእ ዝሳተፉ ዘለዉ ኩሎም ሞያውያን ወተሃደራት ጥራይ ከም ዝኾኑ፣ ዝኾነ ሓደሽቲ ተዓለምቲ ከኣ ኣብቲ ንሱ ስርሒት ኢሉ ዝገለጾ ኲናት ከም ዘይሳተፉ ዘለዉ እዩ ሓቢሩ ዘሎ። ከም ዝፍለጥ ኲናት ናይ ዩክሬን ካብ ዝጅምር ኣትሒዙ ኣብ ዝተፈላለየ ማሕበራዊ ገጻት ከምኡ ድማ ማዕከናት ዜና ምስልታት ናይ ምሩኻት ወተሃደራት ሩስያ ብምቕራብ ሩስያ ሓደሽቲ ተዓለምቲ እያ ተእቱ ዘላ ዝብል ነቐፌታ ክመጽእ እዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።